ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? መደባትና ከመይ ኣሎ? ብእነቕርበልኩም ትሕዝቶታት ዕጉባት ክትኮኑ ተስፋና ሙሉእ እዩ። ኣብ ናይ ሎሚ ትሕዝቶና እምበኣር፣ ብነጋሲ ወልደማርያም ገስጋሲ ዝተደርሰት ሜሉ ዘርእስታ ኣብ ሓቀኛ ዛንታ ዝተመርኮሰት ልቦለዳዊት ዛንታ ነቕርበልኩም። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ትሕዝቶኣ ክንሰግር። ልክዕ ንምዃን እቲ ግዜ ኣብ ፈለማ ወርሒ ጉንበት 2016 እዩ። እቲ ፍጻሜ ዘጋጠመሉ ዕለት ድማ ዓርቢ ዕለት 6 ልክዕ ሰዓት 7:15 ድሕሪ ቀትሪ እዩ ዝነበረ። ጸሓይ ወርዊራቶም ንዝወዓለት ጩራታታ ብዘገምታ ናህሮም ነክያ ልዝብ ክትብል ካብ ትጅምር ሰዓት ደፊና ነበረት። ድሕሪ ምልዛባ ዝወነነቶ ሃሳስ ምስሊ ግን ከኣ ልዙብ ትርኢት ኣብ ልቢ ኩሉ ፍጡር ፍስሃ ዘዕሰለ ክመስል፣ ኣብ ነፍሲ ወከፍ ዝምርሽ ዝነበረ ፍጡር ዝህቦን ዝዕድሎን ዝነበረ ናይ ፍስሃ መንፈስ ኣብ ገጽ ኩሉ ተንቀሳቓሲ ፍጡር ናቱ ግደ ነበሮ። ኣብቲ ህሞት ካብ ስራሕ ዝተፈደሱ ተማሃሮን ኣብ ኩሉ ክሊ ዕድመ ዝርከቡ ናይ ግልን መንግስትን ሰራሕተኛታት ኣብ ስራሕ ንዝወዓለ ኣካሎምን ኣእምሮኦምን ንኸዛንዩ፣ ገለ ብውልቂ ክሳግሙ፣ ገለ ኸኣ ብግጅሎ ኮይኖም ኣብ ካፈ ተቐሚጦም እናተዘናግዑን እናተዛነዩን ዕላላት እናተቐባበሉ ትዋሕ ክብሉ ይረኣዩ። ገለ ኸኣ ካብ ስራሕ ወጺኦም ምስ ስድራ ቤቶም ክራኸቡ ዝተሃወኹ ክመስሉ ነናብ ዝደለይዎ ቦታ ክበጽሑ ተብተብ ክብሉ ይረኣዩ። ገለ ምስ ኣፍቃሪኣ ሰተብራሾ ተተሓሒዛ ኣፍ ንኣፍ ተዋሂባ እናዕለለት ብህዱእ ስጉሚ ኣእጋራ በብእብረ እናመራርሐት ወጃዕ እናበለት ሓርነታ ተስተማቕር ነበረት። ገለ ድማ ከማይ ኣውቶቡስ ክትጽበ ፍጭም ክትብል፣ ገለ ካብ ኣውቶቡስ ተስፋ ዝሰኣነት ድማ ምምጻእ ታክሲ ከተማዓዱ ብኢዳ ምልክት እናገበረት ኣብ ትጽቢት ክትዕቆብ ካብቲ ብዙሕ ትርኢታት ናይቲ ጎደና ነበረ። ጎደና ሓርነት ከም ስሙ ሓርነት ብዝማእከሉ ህዱእ ንፋስ ተሰንዩ ንኹሉ ተኣንጋዲኡ ብማዕረን ልክዕን ዝጥምትዎ ዝነበረ ተሃራፊ እንግዶት ንልቢ ኩሉ ሰብ ቀሲኑ ክዛነን ልቡ ወዲኡ ክንቀሳቐስን ኣኽኢልዎ ነበረ። ኣብቲ ህሞት እቲ ጎደና ኣብ መዓልታዊ እንግዶቱ ቂሐ ጽልሚ ብዝውንኑ ብዙሓት ሰባት ተዓብሊሉ ይረአ። ተሽከርከርቲ እውን እንተኾና እዚ ጎደና ከም ሰብና ይምልከተና እዩ ዝበላ ክመስላ ህድእ ኢለን ብጻዕቂ ይንቀሳቐሳ። ንጽባቐኡ ጽባቐ ክውስኻ ዘንቀዳ ክመስላ ምስ ህዱእ ምንቅስቓሰን ኣሰንየን ብነጸብራቕ ብርሃነን ዝተፈላለየ ሕብሪ ኣማዕሪገን ነቲ ጎደና ተወሳኺ ትርኢትን ጽባቐን ፈጠራሉ። ጫማታት፣ ዳቪስታታት፣ ሶፍትን ካልእን ዝሸጡ ሸቃጦ እውን ንዝነበረ ምንቅስቓስ ሰባት ተገንዚቦም ዕዳግኦም ብምምዕራግ ኣብ ንጡፍ ዕዮኦም ንዓማዊል የእንግዱ። ብዝተፈላለዩ ናይ ምውዕዋዕ ድምጺ ብምፍጣር ልቢ ዓዳጋይ ኣብ ምስላብ ተጸሚዶም ይረኣዩ። ዓዳጋይ እውን ዝደለዮ ንብረት ንምዕዳግ ክወራረድ ይስማዕ። ኣብቲ ህሞት ኣነ ናይ መወዳእታ ኣውቶቡስ ንምርካብ ኣብታ ናይ ወትሩ ንገዛውትና እትወስድ ኣውቶቡስ ደው እትብለላ ኣብ ከባቢ ካቴድራል እትርከብ ፌርማታ ደው ኢለ ይጽበ ነበርኩ። ኣብቲ ፌርማታ ንዓይ ሓዊስካ ብገምጋም ክሳብ 20 ንበጽሕ ዝበዛሕና ኣብ ክሊ ዕስራታት እንርከብ መንእሰያት፣ ገለ ድማ ሽምግልና ዘርከበን ምርኩስ ዝተደገፋ ኣርባዕተ ዝኾና ኣዴታትን ካብ ሽዱሽተ ዘይበዝሑ ብገምጋም ሱሳታት ዝተገምገሙ ኣቦታትን ነበሩ። ኣብታ ምሸት ነታ ንገዛውትና እትወስድ ኣውቶቡስ ናይ መወዳእታ ብምንባራ ከም ገለ ክብል እንተሓሊፋትኒ ከም ዝሃበኒ ብእግረይ ለፋዕ ምባል ስለ ዝኸውን ከም ስርዓት ኣብ ምሕላዋ ነበርኩ። ነገር ደውታ ግዲ ሰልኪኒ መጠናዊ ዕረፍቲ ንምውሳድ ኣብታ ፌርማታ ክጽጋዕ ወሰንኩ። ግዳ ኣቐዲመ ከይስተብሃልኩላ ብሓደ ጸግዒ እቲ መጸበዪ ንሓደ ሰብ እትኸውን ቦታ ስለ ዝረኸብኩ ደኺመ ከም ዘለኹ ክፍለጠለይ ዝደለኹ ክመስል ረፋዕ ኢለ ብዘይ ዝኾነ ምዕጥይጣይን ስክፍታን ኮፍ በልኩ። ግዳ ምስ ኮፍ ምባለይ ገለ ነገር ዝኹርኩሓኒ ኮይኑ ስለ ዝተሰማዓኒ ከም ቅጽበት ግዜ ከይወሰድኩ ሓፍ በልኩ። ዝኹርኩሓኒ ንምፍላጥ ገጸይ መሊሰ ናብቲ ኮፍ ኢለሉ ዝጸናሕኩ መቐምጦ ኣዒንተይ ለኣኽኩ። ብዝረኣኽዎ ክኣምን ኣይከኣልኩን። ብዝረኣኽዎ ስለ ዝተጠራጠርኩ፣ ሓቂ ምዃኑን ዘይምዃኑን ንምርግጋጽ ደጋጊመ ኣዒንተይ ሓሰኹ። እንትርፎ ናይ ምግራመይ ስምዒት ዝተለወጠ ነገር ግን ኣይነበረን። ታች ሞባይል እየ ረኺበ። እታ ሞባይል ምጥርጣር ስለ ዘንገሰትለይ ቀልጢፈ ከልዕላ ኣይመረጽኩን። ተባራዒት ቦምባ ኮይና ግዲ ተሰሚዓትኒ፣ ኣብ ኢደይ ከይትባረቐኒ ስለ ዝፈራሕኩ፣ ኣዒንተይ ከይከደንኩ ኣትኪለ ቀዊለ ጠመትኩዋ። ኢደይ ሰዲደ ከልዕላ ይፍትን እሞ ነግ ፈረግ ይብል ነበርኩ። ኣብ መንጎ ፍርሕን ምጥርጣርን ተቐርቂረ ድማ ንገለ ካልኢታት ከማዕድዋ ደረቕኩ። ኣመና ግዲ ሰጊኤ ቅድሚ ምልዓለይ ጥንቃቐ ብዝመልኦ ኣጠማምታ ከባቢየይ ክምልከት ጀመርኩ። ምኽንያቱ ቅድሚ ምልዓለይ ክገብሮ ዝነበረኒ ስለ ዝነበረ። ገበርክዎ ድማ። ናይ ስርቂ ድያ ካልእ ግን ዝፈልጦ ኣይነበረንን። ንዕድለይ ኣልዒለያ። ኩነታት ደሓን ምህላዉ ምስ ኣረጋገጽኩ ድማ ተረጋጊኤ ኣልዓልክዋ። ከይደንጓኹ እውን ገላቢጠ ክፍትሻ ጀመርኩ። ናብቲ ዝነበርክዎ ተመሊሰ ኣጣጢሐ ኮፍ ክብልን ሃሰስ ክብላን ሓደ እዩ ዝነበረ። ኣብዚ እውን ካልእ ኣብ ትጽቢተይ ዘይነበረ ተወሳኺ ነገር ኣስተብሃልኩ። እታ ሞባይል ብዘይ ፓስወርድ ስለ ዝጸንሓትኒ፣ ብዘይ ዝኾነ ዕንቅፋት ከፊተ ናብ ቀዳማይ ገጽ ኣተኹ። ኣብቲ ህሞት ጉዳያት እናተሓዋወሰኒ ስለ ዝኸደ፣ ኣበየናይ ኣፕስ ከፊተ ከም ዝኣቱ ድንግርግር ክብለኒ ይፍለጠኒ ነበረ። ናይ ጓል ከይተርፍ ግዲ ኢልዎ፣ ዝበዝሐ ተጻዒኑ ዝነበረ ኣፕሊኬሽናት ናይ ስነ ጸጉሪ ርእሲ፣ ሜክኣባት፣ ዓይነታትን ዋጋታትን ዝተፈላለዩ ክዳውንትን ጫማታትን ካልእን ነበረ። ድሕሪ ክንደይ ምምታ፣ ጋለሪ ከፊተ፣ ብሃሰሰ ለባም መንነት ዋና ክረክብ ይኽእል እየ ካብ ዝብል ተስፋ ሃሰስ ምባል ተተሓሓዝክዎ። እቲ ዝገርም፣ ኣብቲ ዝኸፈትክዎ ስእልታት፣ ብዘይካ ውሑድ ስእልታት ገዲፍካ፣ እቲ ዝበዝሐ ናይ ሓንቲ ኣብ ክሊ ፈለማ ዕስራታት እትርከብ እትኸውን ዝገመትክዋ ጎርዞ እዩ ዝነበረ። ብመጠኑ፣ ገለ ኣንፈት ንኽሕዝ ዝድርኽ እኳ እንተነበረ፣ ንዝያዳ ንምርግጋጽ ካብ ኣሳእላ ገዲፈ ድማ ናብ ኮንታክትስ ኣተኹ። ኣብኡ ዝረኣኽዎ ስያሜታት ግን ክኣምን ኣይከኣልኩን። እቲ ሃኒ ዝብል ዝተደጋገመ ስማትን መግለጺታቱን ዝተሰነየ ኣስማት ዓማዊል ስለ ዝገረመኒ፣ ኣብ መንጎ ምስሓቕን ምግራምን ተቐርቀርኩ። ግን ምግራመይ ጀሚረ ከይወዳእኹ ከለኹ፣ ኣውቶቡስ ገዛውትና ስለ ዝመጸትኒ፣ ናይ ሞባይል ጉዳይ ንግዚኡ ኣወንዚፈ፣ ከም ሰበይ ናብታ ናይ ጽቕጥቅጥን ምድፍፋእን ዝበዝሖ ናይ ምስቃል ቅልስ ተጸንበርኩ። ድኻም ስለ ዝነበረኒ፣ ድሕሪ ምድራረይ ከይደንጎኹ'የ ናብ መደቀሲ ክፍለይ ኣምሪሐ። ድኻምን ስልችውችውን ዝብል ስምዒት እኳ እንተነበረኒ፣ ገለ ጽሑፍ ከየንበብኩ ክድቅስ ግን ድላይ ኣይነበረንን። ቅድሚ ምድቃሰይ፣ ምንባብ ሓደ ካብቶም ልሙዳት ንጥፈታተይ ስለ ዝነበረ፣ የነቓቕሑኒ እዮም ዝበልክዎም ጽሑፋት ካብ ምንባብ ዝበኹረኒ ግዜ ኣይዝከረንን እዩ። ኣብ ከምዚ ዝኣመሰለ ሙድ ኣብ ዝነበርኩሉ ግዜ ግን፣ ዘይተጸበኽዎ፣ እታ ወዲቓ ዝረኸብክዋ ሞባይል ከተድምጽ ሰማዕክዋ። ኣብቲ ህሞት፣ እታ ጻውዒት ኣብ መንጎ ሙደይ እኳ እንተኸለፈትኒ፣ ብገለ ሸነኻ ግና ዋናኣ ኣብ ምንዳይ ክትሕግዘኒ ትኽእል እያ ዝብል ግምት ስለ ዝነበረኒ፣ ምንባበይ ኣቋሪጸ ክቕበላ ደምደምኩ። "ሃሎ?" በልክዋ ቅድሚ ዝኾነ ቃል። ብድሕሪኡ ንእትብለኒ ምስማዕ ኣብ ምጽላት ነበርኩ። ኣብቲ ህሞት ድምጻ ምስማዕ እኹል ኮይኑ ተሰሚዑኒ ነበረ። "ከመይ ኣምሲኻ?" ንልበይ ዘህድእ ድምጺ ህዋ ነበረ። "መስገን ጽቡቕ" በልክዋ ኣብ ዝተፈራረቐ ስምዒት ተቐርቂረ። "ይቕሬታ፣ መን ክብል ኣይፈለጥኩኽን።" መንነታ ንምፍላጥ ዝበልክዎ እዩ። "ሜሉየ" በለትኒ ቅልጥፍ ኢላ። ኣብ መልሳ ዝኾነ ናይ ምጥርጣር ስምዒት ኣይነበረን። ገርሂ ኮይና እውን ተሰምዐትኒ። "ሜሉ?" ከይተረድኣኒ ስማ ደገምኩ። ዘይፈልጣ ክንሰይ ስማ ኸቲላ ክትምልሰለይ ምኽኣላ ገረመኒ። ካብ ምግራም ዝተላዕለ እውን ንመስኮታት ሞባይል ተመልከትኩ። "መን ሜሉ?" ደጊመ ስማ ጠቒሰ መንነታ ንምጥላል ተወከስኩ። "ሜሉ ደኣ ዋና እዛ ምሳኻ ዘላ ቴሌፎን እየ።" ድሕሪ ምባላ ንፈለማ ግዜ ድሌታ ክርድኣኒ ክኢለ ነበርኩ። "ሕራይ ጽቡቕ ሜሉ፣ ቅድሚ ዝኣገረ ይቕሬታ።" "ኣይተረድኣንን። ብዛዕባ ምንታይ ኢኻ ይቕሬታ ትብለኒ ዘለኻ?" ስለ ዘይተረድኣ ተወከሰትኒ። ኣብ ዘረባይ ናይ ምጥርጣር ስምዒት ዝነበራ ትመስል። ኖ፣ ብኻልእ እኮ ኣይኮንኩን። ዝገበርኩ ገይረ ዘረባይ ክጥምዝዝ ነበረኒ። ከምኡ ገይረ ኣንፈት ዘረባይ እንተዘየመዓራርየ ዝህልዎ ጸገም ኣብ ተመክሮ ህይወተይ ካብ ዝተመኮርክዎ ጫሌዳታት ህይወት ስለ ዝነበረ፣ ቅድሚ ዝኣገረ ኣብ ዘረባይ ክጥንቀቕ ከም ዝነበረኒ ኣስተብሂለ ነበርኩ። እሞ ጽባሕ ዶ ባዕለይ ክድውለልኪ? ሽዑ ቴሌፎን ክህበኪ ኣይመስለክን? በልክዋ ንትህበኒ መልሲ ንምስማዕ ኣእዛነይ እናወርወርኩ። እሞ ኣበይ ክረኽበካ ይኽእል? ማለት ብቐረባ ትርከበሉ ቦታ ክትነግረኒ ትኽእል? ዘረባኣ ናብ ምሕጽንታ ገጹ ዝቐረበ መሰለ። ብኡ ኣቢለ ከይጠልማ ዝተሰከፈት ትመስል። ሽዑ ምስ ደወልኩልኪ ክነግረኪ ይሓይሽ። ኣመት ምንባበይ ክገብር ተሃዊኸ ስለ ዝነበርኩ፣ ክፋነዋ ተሃዊኸ ነበርኩ። ጠዋሊ፣ ኣገዳሲ ሰብ፣ ጽባሕ ክትድውለለይ ክጽበየካ እየ። ንግምተይ ብዘፍርስ ቁሱን መልሲ ተረጋጊኣ መለሰትለይ። ብራዘር፣ ክነግረካ፣ እንተዘይደዊልካለይ ግና ንምዝኽኻር ባዕለይ ክድውለልካ ምዃነይ ክትዝንግዕ የብልካን። ሕራይ ዶ? መልሰይ ዘገደሳ ትመስል። ሕራይ፣ ክድውለልኪ እየ። ቻው በሊ፣ ሰላም ለይቲ። ጽናሕ እባ፣ ናበይ ደኣ ተሃዊኽካ? ኣብ እዝና ከይዓጽዋ ግዲ ተሰኪፋ፣ ተቐዳዲማ ደው ኣበለትኒ። ኢሜሉ እንታይ ዝተረፈ ኣሎ ድዩ? ትብለኒ ንምስማዕ ድልውነተይ ኣረጋገጽኩ። ናይ ሰብ ሰሚዕካ እኮ ኣይክየድን ይመስለኒ። ሓቀይ እንድየ። እወ፣ ጽቡቕ ኣለኺ። እሞ ስምካ እኮ ኣይነገርካንን። ንላለ እባ፣ መን እዩ ስምካ? ኒሂምያ። ኒሂምያ? ንስመይ ድሕሪ ምድማጻ ንኻልኢታት ኣጽቀጠት። ሕራይ በል፣ ሰላም ለይቲ። ድሒሩ ዝሰዓበ ናይ ፈለማ መልሳ ነበረ። ከም ቆጸራይ መሰረት ኣብ ሰዓተይ ኣብ ቀጽሪ ኢምፔርያል ጋርደን ተቐሚጠ ነበርኩ። እቲ ቀጽሪ በብጽምዲ ስሕት ኢሎም ድማ ብጉጅለ ብዘዕልሉ ኣብ ዝተፈላለየ ክሊ ዕድመ ዝርከቡ መንእሰያት ተኣንጊዱ ነበረ። ምስ ሜሉ ቀንዲ መራኸቢና ቴሌፎና ክህባ እኳ እንተነበረ፣ ከም ተወሳኺ ግን ነቲ ብድርኡ ኣብ መዝገብ ሞባይላ ዝረኣኽዎ ጊር ዝበለኒ ናይ ኣስማት ቅጽላት ንኸተብርሃለይ'ዩ ዝነበረ። ድሕሪ ኮፍ ምባለይ ቀዲማትኒ መጺኣ ከይትኸውን ስለ ዝጠርጠርኩ፣ ናብ ኩሉ መኣዝናት እቲ ቀጽሪ ኣዒንተይ ኣዘርክዎ። ከምኡ ይግበር ምዃኑ ስለ ዝተረዳእኩ እምበር፣ ብምስሊ ይፈልጣ ስለ ዝነበርኩ ግን ኣይነበረን። ሃንደበት ግን ፊተይ ብዝነበረ መሳለልቲ ቀጽሪ ብገምጋም ሓንቲ ኣብ ፈለማ ዒስራታት ዕድመ ትኸውን ኢለ ዝገመትክዋ ማእከላይ ቁመት እትውንን ከደረይቲ ጓል፣ መሬት ከይሃማ ዝተሰከፈት ክትመስል ህዱእ ስጉሚ ክትወስድ ኣቕለብኩ። ነገራ ስለ ዝገረመኒ፣ ክሳብ መሳልል ትውድእ ኣሳለኽዋ። መሳልል ወዲኣ ድሕሪ ምውራዳ፣ ንሳ እውን መቋጽርታ ንምንዳይ ናብ ኩሉ ኣንፈት ከተቋምት ረኣኽዋ። ንሳ ዶ ትኸውን? ድማ በልኩ ብውሽጠይ። ምስ ውሽጠይ ኣብ ቁርቁስ ኣብ ዝነበርኩሉ ግዜ ድማ'የ ናባይ ገጻ ክትስጉም ዘቕለብኩላ። ምስላ እውን እናበራሃለይን እናነጸረለይን ከደ። እታ ጎርዞ ኣፍካ መሊእካ ስብር ቅንጥስ ክትብላ እትደፍር ቅጥኒ እትውንን፣ ግን ከኣ ተፈታዊ ፍረ ገጽን መልክዕን ዝወነነት ምልዖ ጥሚቕ ነበረት። ጸጉሪ ርእሳ ንኽሳዳ ከይመንዕ ዘሰከፋ ክትመስል ናብ ክልተ ኣንፈት ወሪዱ ይረአ። ግና ብዘይ ዝኾነ ስክፍታ ኣብ ማእገራ ኣስተርሕዩ ረፋዕ ኢሉ ንስክፍታኻን ፍርሕኻን የህድእ። ነህምያ ክትከውን ኣለካ። ሓተተትኒ ንኣብ ኣፋ ዝነበረት ሌካ ሌካ እናውጸት። ቅንጥስጥስ እናበለት እያ ትሓተኒ ነይራ። ግደ ሓቂ ቅንጥስጥሳ ሰሓብን መሳጥን ነበረ። ከማይ ንዝኣመሰሉ ኣብ ዕድመ ንእስነት ዝርከቡ መንእሰያት ድማ ልብኻ ዝቕስቅስ ናይ ፍትወት ስምዒት ዝፈጥርን ነበረ። ኣይተጋገኽን ሜሉ ሓቀይ? ተመሲጠ ጠመትክዋ። ገና ኣብ ዝቐደመ ስምዒተይ ነበርኩ። ጽቡቕ ኣለኻ። ዓጸፌታ ሰላምታኣ ክምስ በለትኒ። ክምስታኣ ንልበይ ዝመልሕ ኣንደበት ነበረ። ስሩዕ ኣስናና ምስ ክምስታኣ ዝነበሮ ውህደት ንመናድቕ ልቢ ዝኾነ ወዲ ከፍርስ እኹል ዓቕሚ ነበሮ። ንበሪ። ብውሽጠይ ንኹለንተናኣ ከድንቕ ከይተረድኣኒ ደንጉየ ንኽትቅመጥ ዓደምክዋ። ብሰማይ ክበር። ከመይከ? በለትኒ ሌካ ሌካኣ ኣብ ኣፋ እናመለሰት። ሰላም እዩ። ንስኺ ኸ ደሓን ዲኺ? ቤላ እንታይ ክወጾ ሰላም እዩ። ዝግድስ ኣይትመስልን። ኣብታ ሓጻር ህሞት ኣብ ኩሉ ነገራ ናጽነት ዘለዋ ኮይና ተሰማዓትኒ። ኣሳሳይት ስለ ዝመጸትና ዕላለይ ብትኽ ኣቢለ፣ ሜሉ እንታይ ክትወስዲ? በልክዋ ጠለባታ ንምስማዕ። ካፕችኖ ኣዘዘት ደጊማ ሌካ ሌካ ካብ ኣፋ ብምውጻእ። ክሓተክ እንዶ ሜሉ። ኣሳሳይት ድሕሪ ምኻዳ ሕቶይ ንምፍላም ኣሃዱ በልኩ። ኣቤት? ሌካ ሌካ እናለሓሰት ኣድህቦኣ ሃበትኒ። እንታይ ዲኻ ክትብለኒ ደሊኻ? ተገዳስነታ ዓዳሚ ነበረ። ትማሊ ደኣ ብናይ መን ቴሌፎን ዲኺ ደዊልክለይ? ንምርግጋጽ ዝበልክዋ እዩ። እምበር ማዕረቲ ንኽራኸብ ዘገደደና ኣገዳስነትሲ ኣይነበሮን። ናይ ዳዲኣ። ነጻ ኮይና መለሰትለይ። ኣብ ስምዒታ ብሕቶይ ዝተበገሰ ዝኾነ ናይ ምጥርጣር ስምዒት ኣይነበራን። ኦኬ፣ ግን ሜሉ ከይተረዳኣኒ ሰከት በልኩ። በለትኒ ተወሪማ። ክሳብ ሽዑ ስምዒታ ንጹህ ነበረ። ዘሰክፈኒ ጉዳይ ግን ነይሩ እዩ። ንሱ ድማ እቲ ንኽሓታ ኢለ ዘዳለኽዎ ሕቶታት ንኸበግስ ዘደረኸኒ ጉዳይ ሞባይላ ድሒሩ ምስ ተላዕለ ዝህሉ ስምዒት ዝግምግም ዓቕሊ ኾነ ሓይሊ ይረክብ ድየ ዝብል ነበረ። ግና እቲ ዝወረድ ክወረድሲ ክሓታ ነይሩኒ። ስለምንታይ ኢኺ ንሞባይልኪ ፓስወርድ ዘይገበርክላ? እቲ ዘሎ ክትብለኒ ሕቶይ ፈለምኩ። ድሒሩ ንዝመጽእ ድማ ኣመት ዝህብ ክኾነለይ እናተተስፈኹ። ኣነ ደኣ ነቲ ደቂ ኣንስትዮ ካብ ስርኤን ምፍታሕ ፓስወርድ ሞባይለን ምኽፋት ይኸብደን ዝብል ኣጉል ዘረባ ኣወዳት ውዱቕ ንኽገብር ስለ ዝደለኹ እየ። ሌካ ሌካ እናወዛወዘት ዝበለቶ እዩ። ሜሉ፣ ርግጸኛ ዲኺ? ተኣማሚና ብምምላሳ ስለ ዝገረመኒ፣ ዝያዳ መብርሂ እንተሃበትኒ ብምባል ሕቶይ ቀጸልኩ። እንታይ መስለካ ኒሂምያ? እቶም ዝበዛሕኩም ኣወዳት ዓንዳፋት ካብ ምዃን ዝተላዕለ፣ ካብ ፍቕርን እምነትን ንላዕሊ ስረ ምፍታሕ ስለ ትቀዳደሙስ፣ መኸተምታ ክገብረሉ ኢለ እየ ከምኡ ገይረ። መልሳ ኣብ ቦትኡ ነበረ። እንታይ ትብሊ ጓለይ? እሞ ቅንዕትን ጌገኛን ምህላውኪ ደኣ ብኸመይ ከረጋግጽ ይኽእል? ኩሉ ዘረባይ ብሕቶታት ዝተማእከለ ነበረ። ብሞባይል እንተመጺኻ ምሳኻ ስለ ዘላ ብዓይንኻ ርኢኻ ኢኻ። እንተቲ ናይ ስረ ጉዳይ ግና ካብ መልሓስካን ሽጣራኻን እዩ። ዘይትነገር ንምባል እዩ። ድፍረት ዝነበሮ መልሲ ነበረ። እዋ፣ ኣፈይ ዝኸድን መልሲ ነበረ። ክቃወማ ዝኽእል እኳ እንተነበርኩ፣ ናብ ዘይምርድዳእ ክመርሓኒ ይኽእል እዩ ዝብል ሓሳብ ስለ ዝነበረኒ፣ ንኸተረድኣኒ ምውካስ ይሓይሽ ኢለ ደምደምኩ። ኣሳሳይት ዝተኣዘዘቶ ኣብጺሓ ድሕሪ ምምላሳ፣ ንሱ እዩ። ብዝኾነ ስማርት ዝኾነት ሞባይል ምህላወይ ንባዕሉ ዕድል ምዃኑ ተረዲእካለይ ክትከውን ተስፋ ይገብር። ቁልዕጽዕጽ እናበለት ዘረባኣ ኣብ ምቕጻል ነበረት። ያ፣ ተረዲእኒ ኣሎ። ዕላልና ከይኩለፈኒ ከይፈተኹ ተሰማማዕኩ። እሞ ካብ ተረዳእካ ደኣ ሞባይለይ ዘይትበኒ? ተማሕጸነትኒ። ምሃብሲ ይኽበኪ እየ። ቅድሚኡ ግና ናትኪ ምዃና ንምርግጋጽ ዝኣክል ፍቓደኛ እንተ ደኣ ኾንኪ ማለት እዩ። ኣብ ሞባይልኪ ካብ ዝረኣኽዎ ዝገረመኒ ነገር ምሓተትኩኺ። ምስ ስክፍታይ ቀጸልኩ። ኣነ ዝምልሶ እንተኾይኑ ጸገም የብሉን። ሌካ ሌካ ካብ ኣፍ ኣውጺኣ መለሰት። ምኽንያቱ ዛንታኻ ሽሕ ግዜ ይጸብቕ ይኽፋእ ናትካ ስለ ዝኾነ። ዘይከም ዝፈራሕክዎ ፍኹስ ኢላ ተዕልል ነበረት።